مسمر يسجر على زبل ريبورت مرامرتي كنسمعكمنا دحر زينا فولي ما دمانو لو متقرب لكم الله حدقت زي هبغزي نمسغغار ناب ديمقراطياويت إرتران رجوع قرن أفريقيا ناب تحت زبل تيما هذا أكيبا تساليت نيرو صفيح الريبورت بزعبو نقرب لكمنا الله توزينا كاب جبر متن كنقدم كما يتمسيو زينا كسمعكم كاليوم مرقصتات يونايتد ستيتس حوحات زي حقاوي تكباراتو نكقصللو زد تبابعو يوم كبل منقص إثيوبيا قاليسو مخطر قدماء منيستر قدات وصعين دمك مكونن مسؤولي لأخ يونايتد ستيتس نقرن أفريقيا جيفري فيلتمان تراخبهم أبواناوي قدات إثيوبيا زت يوم وحات كاب تكباراتو نقطب يونايتد ستيتس بقلسي كتغننو عطو دمك مكونن محتاتومن أمباسادر جيفري فيلتمان بوغنم تقلولاو بسلاماوي منقد كفتاحاتيتهم كبلو نتيجة عملكيتهم ان VA مبره ذهبوا وهاب قال منيستر قدات وصاي أمباسادر دينا مفتي تزاريبهم إذا كم زيلونا هالو قدماء منيستر أبي أحمد لومي ترك آتيوم هالو يبلس أبساب كندي أباته بخال زينا قدماء منيستر أبي أحمد ناب تركي قدم مخادم تمال سولس أبي إرترا كم زبصحو من كتاف كباس مرا ان VA قاليسهم VOA زراربهم سبب سلطان إرترا أون تايخون ألوتا أيهابلون سارف سهيك تغربويا إنسرت سارة حذي أماسيز مثلنا زينا دما أمونغو إثيوبيان تركن بوتادراون ماين زفرات بمتحبار المسرح مسمعان منقست قربس اللو فانا برودكاستينج أماسيوز أبسيبو بزفر وتادراو سممع مسناي تركي مزنو مستفرارمو إثيوبيا منستر مكلهال دكتور كان آيا ديتا مخانم اتزين حبير الله قدماء منستر أبي أحمد ناي سرح عدت أب تركي زركبو كون كاللو ناي تهاجر بريزيدانت رسيب تايب إردوغان كمستقبل ووم تحبير الله يبل اتي ناي فانا كورفرسينا بيرو سلامن هنسأتن كل البنشانغول جموز عبلعلي 107 عطوقات ديمقراطية منقصاص حزبتات كومزن عطوقات حوحاتن سقمت وسيدة كم زبالة زمسنا زينا فليتو حلافة بيرو عطو عبيوت البورو توم عطوقات زحالف سنبت ناب قدم هداسي زوصل من قد قوريس أو مطقعتن كفتسمو يدالون يوم كم زبالو ريبورترنا ناكور مركا سلا أخو زينا حبيرو كبرا ملسين كهبوز تحاتو وكيل منقص كل التقراي أب يونايتد ستيتس نزي أبحثوت استمسرته تقنا كبرا ملسي مهاب أيد اللي لهم زرزرو بترسنت أنك أربايو VOA مجلس الذهابو حلاف بيرو سلامن سأتتان تكلل أتو أبيوت البورو أكلات فيدرالين كللن بحبار أبو سدوس قمتي نلعلمي تنسب عن الطقات خمس قتلوا تقيسهم زعباء توم عطقات كزار وخلو توم عطقات بوجن السودان سجروم زعتون نتي إثيوبيا براحتن جنزبن زيجاتها تهانسو زلا قدم الداسي نكتقعو يونيرو دلياتهم نفكالوت كللات ون نكسجرو واتينهم زنبر يوم يبلو كابونغو توم عطقات توم حسرت هدشته ناحوحات كم زغنون يزاربو آتو أبيوت يوات باقاكيوش معناتاتشون بملكاتهم متليونو نسفهم كزاربو خلو عطقات حوحات كداماي بملكوعم إيام زللايو كال أي أبجبهم مللي من النتنيروهم تالخلو زتمارقو عطقات أبالات حوحات كم زمحوهم مذكيرهم إيام زبالو قرمل سنك هونا زحتتنا يوم وكيل منقست كل التقراي أب يونايتد ستيتس نزل أب حاسوز تمسرة تقنا قرمل سمهاب كابوغن تقراي أيدلني لهم ديمقراطيا ومنقص حزوتات قموز نزل أربلو كسي قرمل سنك ولو استقبل فتنقنا أي سلطان أتو أبيوت وسيهم نتكللن نتهاجرن نمهوا فعري أبلع لزقاورو زبالوهم أكالات سقمتي موساد كغزليو نتكبابي نمرققا صعرتات كم زلو ونحبيروم يبل ريبورترنا ناكور مالكا زلاخو ريبورت تمالي أب كتما عديس آبا برد حاويسو بزوق عزناب أب استفلاليو كبابتات تا كتما أب لعلي هيوت سابن نبراتن قدعات كم زوارده كوميشن سراح عمرار حاسقات حادقا بارع حاو قاليسو ساقيد أب نفاس سلكيك سلا كتما لافتو مكانيسا كم منغو نبرتي كسر مكان يسوس سمينار هيوت شمون تسابات مدفوعو اتو كوميشن حابيرو نايت بيت كريستيان بريزدانت أشي يوناس يقازو أب لعلي عسرت حموشت مراحة سدراون قدعات واريدو الليلة أب كالوت كفالات تا كتما بسنكي
ዝናብን ውሕጅን ዝወረደ ጉድኣት ንብረት ዛጊድ ኣይተፈልጠን ምክትል ከንቲባ አዲስ አበባ አዳነች አቤቤ ህይወቶም ንዝሰኣኑ ሓዘንን ብምግላጽ ንዝተጎድኡ ንምጥያሽ መምሕዳር ከተማ ክሕግዝ እዩ ኢለን ይብል ጸብጻብ ፀሐይ ዳምጠው ካብ አዲስ አበባ ዓለም ለኸ ጉጅለት ሓላቕ ሰብኣዊ መሰላት አምነስቲ ኢንተርናሽናል ይቃለስ ዘሎ ስርዓት ጥዕና ሶማሌ ብለበዳ ኮሮና ቫይረስ ተሃሲሉ እቲ ጉጅለ ሎማዓንቲ ረቡዕ ሕሙማት ኮቪድ-19 ክሞቱ ርኢና ኣብ ትሕቲ ዝብል ኣርእስቲ ጸብጻብ ኣውፅኡ ኣሎ ድሕሪ ነዊሕ ዕሽሽነት ንዘፈር ጥዕና ሶማሌ ብቕልጡፍ ምምዋል የድሊ ክብል ፀዊዑ ኣሎ መንግስቲ ሶማሌ ካብ በጀቱ ንዘፈር ጥዕና 2 ሚእታዊ ጥራሕ ክምድብ ከሎ ንጸጥታ ግና 31 ሚእታዊ ካብ በጀት እታ ሃገር መዲቡሎ ኢሉ ኣምነስቲ ኢንተርናሽናል ሶማሌ ኮቪድ-19 ዝተትሓዙ ልዕሊ 16,000 ዝሞቱ ድማ 1900 መዝጊባ ትርከብ ናይ ዩናይትድ ስቴትስ ፕሬዝዳንት ባይደን ንቶም ድሮ ዝተኸተቡ ሰባት ካልእ ዙርያ ወይ ዶስ ክታበት ኮቪድ-19 ንምሃብ ዝምልከት ሎማዓንቲ ረቡዕ መደረ ከስምዑ እዮም እቲ ክታበት ሕማም ንምክልኻል ከም መሐየሊ ወይ ድማ ብእንግሊዝኛ ቡስት መግበሪ እዩ ፕሬስ ሴክሬታሪ ዋይት ሃውስ ጀን ሳኪ ትማሊ ሶሉስ ንጋዜጠኛታት ኣብ ዝሃብኦ ቃል መምሕዳር ምግብን መድሓኒትን ኣሜሪካ ተወሳኺ ክታበት ክወሃብ እንተደኣ ደጊፉ መንግስቲ እኹር ቀረብ ክታበት ምህላው ንምርግጋጽ ንኣዋርሕ ክትልም ጸኒሕሎ ኢለን አሜሪካ ሰራዊታ ካብ አፍጋኒስታን ምስሓባ ሲዒቡ ምውዳቕ መንግስቲ አፍጋኒስታን ተኸቲሉ ናይ አሜሪካ ናይ ኔቶ መሻርክቲ ዜጋታትን ካብ አፍጋኒስታን ንምውፃእ ይጎያ ኣለዋ ብዙሓት ሰበስልጣን አውሮፓ ታሊባን ስልጣን መሓዙ ስጋት ሽበራ ብምዕባይ ሓድሽ ዋሕዚ ስደተኛታት ከስዕብ እዩ ክብሉ ስጋቶም ይገልጽለው ሕዚ እውን ካብ አፍጋኒስታን ከይወፃና ታሊባን ንአፍጋኒስታን ድሕሪ ምቁጽጻሮም ኣብቲ ሃገር ተዋፊሮም ዝነበሩ ወታደራት አሜሪካ ዝተሓዋወሰ ግብረ መልሲ ይህቡ ከም ዘለው ተፈሊጡ ጋዜጠኛ ድምፂ አሜሪካ ኬን ፌርባ ካብቶም ፈለማ ናብ አፍጋኒስታን ተላኢኾም ንብዙሓት አሜሪካውያን ወታደራትን አዘዝትን ከዘራርብ ዕድል ዝረኸበ ነይሩ አብርሃም ተስፋልኡን ዝተርጎሞ በትረ ስልጣን ካቅርቦ እዩ ኣብቲ ኣብ ግዝኣት ሚዙሪ ዝርከብ ገዝኡ ኮይኑ ኣብ አፍጋኒስታን ዝረአ ዘሎ ገስጋስ ኣብ ቴሌቪዥን ዝዕዘብ ዝነበረ ስቲቭ ሃቸርሰን ንዝረኣዮ ከኣምን ከም ዘይከኣለን ኣባል ፍሉይ ኣሃዱ ኣብ አፍጋኒስታን ዝነበረ ሃቸርሰን ከምዚ በለ ምርኣዩ ዝከኣል ኣይኮነን ሳይጎን ቪየትናም ክትተሓዝ ከላ ዘርኢ ምስሊ እንተተዓዚብካ ልክዕ ንዕኡ እዩ ዘዘኻኽረካ ክንደይ ክቡር ህይወትን ጸጋታትን ኣጥፊናስ ከምዚ ኢሉ ኣብ ሓንቲ መዓልቲ ክፈርስ ይሕዝን ይብል ሃቸርሰን ካብቶም ኣብ 2002 ናብ አፍጋኒስታን ዝተላኹ ቀዳሞት አሜሪካውያን ዝኾነ ሃቸርሰን ንዳግመም ቁጽጻር ጣሊባን ኣብ ውልቁ ከም ዝመጽ እዩ ዝርኦ ኣብቶም ኣሃዱ ክትትል በረራታት ዝዓይ ዝነበረ ሃቸርሰን ለ10 ዓመታት ብሰላም ምሕላፉውን አሜሪካ ዘበገሰቶ ተልእኾ ብዓወት ከም ዝዛዘመት ይገልጽ አሜሪካ ኣብ አፍጋኒስታን ዝጀመረቶ ዴሞክራሲ ናይ ምስራጽ ፈተነ ግን تعواتي زي واللكينات تكايد من برا يحبر يبل أول حيل أير نبر نحسابات بحساب مبر بأسوار سراويت المسعاروهم زي كال لتفتن الديمقراسي كم زفشل عايقل لتهجرسن روندا لاوسن كد معصر عمد أب أفغانستان زنبر زعمي معسكر حيل أير أمريكا كوينا نا أفغاناويان سلطان أب مهبيات فرح نرا لومي أمريلاند خوينا نتملوات حيلي كتعزوان كلا اتمئمان زصقم قلطافه ናይ ተፈጻመ እዩ ትብል ወታደራት አፍጋኒስታን ሃገሮም ክከላኸሉ ድሉነት ወሒድዎም ድዩ ወይስ ብርታዕ ናይ ጣሊባን እዩ ክፈልዮ ኣይከኣልኩን ብሓፈሽኡ ግን ኣዝዩ ዘሰንብድ እዩ ትብል ሮንዳ ንኸም በዓል ዳን ሚውለር ዝኣመሰሉ ክልተ ግዜ ኣብ አፍጋኒስታን ኣስኪሮም ዝነበሩ ወታደራት አሜሪካ ምስሓብ ሰራዊት አሜሪካ ግድን ክኸውን ዘሎ እዩ بكل وجناتا زي أنت زغنت أفغانستان هلاو سراويت أمريكا دحر 10 عامات فتصم أدلاينت كم زي ملو بنعرفات طالبان كاب مسمر زوصن تمثيلو جن زد الجبر ملسي باب جدا مخانو يزارب طالبان داقم من أفغانستان عاوز قوت أزارلون هيالو زيغاتات نفسهم كدحنو يفتنو أبزلو لونكزي بطا اتهاجر جانا أين سرنزلو ናይ ሄይቲ ኤጀንሲ ምክልኻል ሲቪል ዝሓለፈ ቀዳም ብሰንኪ ዝወረደ ምንቅጥቃጥ መሬት በዝሒ ዝሞቱ ናብ ኣስታት 2,000 ዝቆሰሉ ድማ ናብ ኣስታት 10,000 ክብ ከም ዘበሎ ተፈሊጡ ብርክት ዝበላ ናይ ግብፂ ተቃዋምቲ መደብራት ቴሌቪዥን ኣብ እስታንቡል ብዓብድልፈታሕ አልሲሲ ንዝምራሕ መንግስቲ ዝነቕፋ መደባት ክዝርግሓ ጸኒሐን እየን ቱርኪ
حيال دقافيت كاب سلطانهم استباروا بريزيدانت محمد مرسي يانيرا ناي تركن قبص انصعرتات مقرراب اتن ناي تلفزيون مدبرات مساي عصيان ارقصنياتات ايكونن زينا ابزي فسام يعني لنا قبر الراديو دمص أمريكا يو نابت زغوتل خن ملق نزتفصم جيجا يقريتا نعودت فليل أخ أمريكا جيفري فلتمان أب إثيوبيا كمون مجلس منستر وزا إثيوبيا زملكت زينا صار فساي قمز أكون أربو مختل قدماي منستر قدات وزان إثيوبيا دمك أمكونن مسفولي لأخ يونايتد ستيتس نقرن أفريقيا جيفري فلتمان تمالي أبديس أبا تراخيبهم زاتيوم كم مبره منستر قدات وزاي اتم مختل قدماي منستر حوحات أبلعلي أبالات إذ السامين فزئمو ونزتباه لحدق حويسو سقاب حزن نزلو تقباراتو زرزيروم أردي أموم كبل حبيرو نزات خلتي أمام الكتوم نفيو اي مبره زهبو وهابق المنستر قدات وزاي أمباسادر دينا مفتي كم زبلو حوحات أكللات أمحران عفارني فتصمم نزلو زي حقاو تكبارات نخغطللو قالي مرقطتات يونايتد ستيتس التوابعون نابؤو زوغنون يوم سلازخونا حوحات كاب تكباراتو نخغطب يونايتد ستيتس بقلز خدكوننو مختل قدماي منستر دمك أموكنن حاتيتهم إلون بمكتل تقلع مستر ناجي قدام مستر بكل بمدايتهم مختل قدماي منسترن قدات وطان أفزا قداي نمرقط إثيوبيا عملكيتهم منقست أمريكا حد مرقطتاتو قلت الناس قدلو من نابت زي حقاو قجل زدالون كمز مسلو ات زي حقاو قجل تقباراتو نخغطللو زتبابع ومخانم قليتهم منقست أمريكا نركب كلتي ان حقراتن نسلام حقرات اتخبابن كبهال بقلتي ات حيلي فتصمون زلو تقبار بفلاي ات ناب كللات أمحران عفارن زقابو زلو منقصقاس تتو كبل كخننو بقلت قوانقوا تزاريبا مميم امزبلو امباسادر جيفري فيلتمان بوغنم يونايتد ستيتس قبلو ألاونتن حادنتن إثيوبيا زي ما تأمرقت خمزلوا بمقلاس اتي أبسمين إثيوبيا زلو قلولاو بسلاماو مقد خفتحاتيتهم كبلو امباسادر دينا تزاريبهم የሁለቱን ሀገሮች ግንኙነት ለማጠናከርም በእነሱ በኩል ያለውን ፍላጎት ركب كلتين ሀገራት زيادة نمتنخار كم زدله بوغنم زلو دليت العلوم يوم يخونن برنت أبسميناو كفال هاجرنا زلو قلولاو بسلام كفتح أبزخ للو مقد أدفيبهم يوم زتكايدهم يمزبلو يخونن بركوينات كلمة مجمارو تحيزو منقستي مسحو حد زلو أفلالين مطباب استفلالي أمارات ستات سلام انت أرباون حوحات كقبلهم زي مخالو أتو دمك أموكنن نا أمباسادر جيفري فيلتمان أبريهم لهم حوحات بوغنو منقست فيدرال أمارات ستات زتكقبل كم زيدن لخقلت مصنحو زذكريو سممع مقرات تطابقو نختكبر زتفلاليو نطبتات قدم خونت زغمت حوحات أكللات عفارن أمحران زأتولو مخنيات منقسي نتوم زغمت قدم خونت نخقبلن بخلو أنفتات تقراي نزتعات أو برتات نخخفتو طعنتون مقباريو مبالو يفلات أبز أوان نتزل قلولاو نمفتح بمداي منقستي مسحوحات زقبر زتا كهلو دايخل كبل مسارحتنا كيني دي أباتن أمباسادر دينا مفتي زقرب اللهم حتو أبز أوان منقستي بزقمت أو أنفتنا تقلولاو نمفتح نبارتات بوليتيكا كل التقراي حويسو مس كلهم بارتات بوليتيكا إثيوبيا زتا يكايد مهلاو قليت إذا خمزيلون هلوا قدماي منستر أبي أحمد نسرح مزح نفتر كمخادومن أبز أوان أنكرا خمز ركبون بيت صحفتهم لومي أفليتو كمون قدماي منستر أبي قدمنا بتركي مبرارم نحدا معلت أب إرترا مبصحهم تبصابات كابسمرا نفيو حبيرهم له يخون بر فيو إذا الزراربهم سبسلطانات منقستجن نزخ الرقاقز يكالون تكتاتلو وصلكم VOA راديو دمص أمريكا كاب واشنطن DC ناب دحر زينا زلو نكلماوي وعد ملكتيو مبلشاو كنتات أير ناب كايو مسمر يسجر كم زلو تمرامرتي آتنكيقهم بمسارات أبصاب كيلاتات جوجل مصنعتي لو تكنتات أير أب حبرات حجرات متنوع عالم بحدنة وحدة ديجري فارنهايت وسيغلو زو سغزي داركي بزحمات انزنابن كالي ممزبارن كسعب كم زغل تي كاب 295 هاجرات زقومه جوجل كيلاتات يزغاخر صبصب اتمصنعتاو جوجل خمزه ملكتو اتفتح مطن زرغح زتبكل اير من كاي ايو يبل وكيل دمص امريكا هنري ريجوال كاب لندن زلاخو ريبورتالو ابراهام تصفالو لي ترجمو من يحضر بيا
ነበርት ደሴት ኢቫ ግሬክ ሰማያት በቃጸሎ በረኻታት ዓዶም ደቢኑን ከለዮም ነፍሰም ከድሕኑ ዝሃድሙ ነይሮም እዚ ሓደ ካብቲ ኣማእት ኣብዚ ወቕቲ እዚ ኣብ ግሬክ ቱርክን ጣልያንን ዘጋጠመ ባርዕ ሓዊ እዩ መጠኑ ዋዒ ልዕሊ 45 ዲግሪ ሴንቲግሬድ ይሓሊፉ ተመራማሪ ከሊማ ኣብ ዩኒቨርሲቲ ቦኣዚሽ ቱርክ ዝኾነ ሌቨንት ኩራንዝ ከባቢ ማእከላይ ባሕሪ ገና ከምኡ ብዝመስል ባርዕ ሓዊ ክጥቃዕ ምዃኑ እዩ ዝሕብር ፈላም ናይቲ ክመፅእ ዝኽእል ሰንሰለታዊ ሓደጋ ምዃኑ ድማ ይውስኽ ኩራንዝ ከሊማዊ ለውጢ ዝፈጥሮ ሙቐት ካብ ማእከላይ ባሕሪ ክሳብ ሳይቤርያን ካሊፎርኒያን ሰፋሕቲ ባርዓት ኣኸቲሉ እዩ ኣብታ ብሕቡራት ሃገራት እትጠርነፍ ኣስታት 200 ተመራመርቲ ዝሓቆፈት ጉጅለ መጽናዕቲ መጠኑ ዋዒ ዓለምና ብ1.1 ዲግሪ ሴንቲግሬድ ወሲኹ ምህላው ተመልክት ብቋንቋ ክኢላታት ሕቡራት ሃገራት እዚ መጠን እዚ ቀይሕ መስመር ምስጋር እዩ ምክትል ጉጅለ መጽናዕቲ ከሊማዊ ለውጢ ኣብ ሕቡራት ሃገራት IPCC Kobaret netsekirta bkhamzi tገልጾም This report tells us that each of the past 4 decades has been the warmest on record since pre-industrial times. ዝሓለፈ 4 ዓመታት ካብ ድሕረ ዘመን ኢንዱስትሪ መጠን ከሊማዊ ዋዒ ክዓቢ ጸኒሖም እዚ መውሳህ ዋዒ ብሰብ ዝተፈጥረ ምዃኑ መዘከራኽሩን የብሉን ብሰንኪ ሰብ ዝፈጠሮ ምምዝባዕ ከዓ ንለውጥ ዋዒ ዘይንብር መጠን ዝናብን ደርቅን ደጋጊምና ንቃላ ዓለና ትብል ኮባረት ጸርጻብ ጉጅለ ተመራመርቲ ከም ዝእምቶ ኣብ 2030 መጠን ዋዒ ብ1.5 ዲግሪ ሴንቲግሬድ ካብ ድሕረ ዘመን ኢንዱስትሪ ክዓቢ እዩ እዚ መጠን እዚ ካብ ዋዒ ከሊማ ፓሪስ 2015 ዝተነበዮ ብ10 ዓመት ዝቕድም ምዃኑ እዩ እቲ ጸርጻብ ወሲኹ ኣብ መወዳእታ ዝሒዝናዮ ዘለና ዘመን እውን መጠን ልዕለት ባሕሪ ብ2 ሜትሮ ክውስኽ ምዃኑ ይእምት እዚ ወሰኽ እዚ ንህይወት ኣብ ገማግም ባሕሪ ዝነብሩ ኣህዛብ ኣዝዩ ሓደገኛ እዩ ክኸውን ንፍቂ ኣርክቲክ ብ2050 በረዱ ሓቂቁስ ሓደ በረድ ኣልቦ ሓጋይ ክሓልፍ ከም ዝኽእል እቶም ጉጅለ መጽናዕቲ የመልክቱ እቶም ተመራመርቲ ግን እቲ ስግኣት ክውገድ ከም ዝኽእል እዮም ዘዘኻኽሩ እቲ ፍታሕ ድማ መጠን ካርቦን ምጉዳል እዩ ሓደ ካብቶም ነቲ መጽናዕቲ ዘዳልው ቢል ኮሊንስ እንታይ ክግበር ከም ዝከኣል እዩ ዘዘኻኽር Small changes we can make these aren't just sort of tinkering at the edges these really mean whole scale change ንእሽተይ ወስታ ለውጥ ጥራይ ጌርና ነዚ ክመጽእ ዝኽእል ሓደጋ ከነወግዶ ኣይንኽእልን ኢና ኣብ ኣጠቓቕማ ጸዓት ሱር ነቀላዊ ለውጢ ክንገብር ከድሊ እዩ ናብ ኣየር እንፍንዎ መጠን ካርቦን ኣብ መፋርቕ እዚ ናይ ዝሒዝናዮ ዘለና ዘመን ናብ ባዶ ከነጉድሎ ኣለና መጠን ተቓጻሊ ጋዝ ሚተን ክንክ እንተኽኢልና እውን ምናልባት ተገሚቱ ዘሎ ዋዒ ብ1.5 ዲግሪ ሴንቲግሬድ ክንቅንሶ ንኽእል ኢና ይብል ፕሬዚደንት ኣሜሪካ ጆ ባይደን ነቲ በቶም ብቅድሚኦም ዝነበሩ ፕሬዚደንት ዶናልድ ትራምፕ እተሳሕበ ኣባልነት ስምምዕ ከሊማ ፓሪስ ዳግም ብምጽምባሮም እውን ካልእ ንሓባራዊ ስራሕ ተስፋ ዝህብ ምዃኑ እቶም ተመራመርቲ የመልክቱ ላዕለዋይ ጉጅለ ልኡኽ ኣሜሪካ ኣብቲ ጉዳይ ጆን ኬሪ ብሶኒ ኣብ ዝሃበዎ ቃል ኩላተን ኣካላት ነተወሳኒ ጻውዒት ብዕቱብ ክሰርሓሉ ጸዊዖም ነይሮም ብኩላቶም መንግስታት ዓለም ተመዊሉ ዝተዳለወ መጽናዕታዊ ጽሑፍ ብምዃኑ ኣብ ምትግባሩ ፖለቲካዊ ውሳኔ ከም ዝሓትት ድማ ካብቶም ኣዳለውቲ መጽናዕቲ ዝኾነ ቢል ኮሊንስ የዘኻኽር ውጽኢት እቲ ዋዒ ድሮ ክርአ ጀሚሩ እዩ እቶም ዝውሰዱ ስጉምትታት ከዓ ካብቲ ብሰንኪ ከሊማዊ ዋዒ ክስዕብ ዝኽእል መቕዘፍቲ ክንድሕን ዲና ወይስ ግዳያት ክንከውን ሓቢርካ ዝርአ እዩ يا قنديلنا زريد دمسي أمريكا يو ناب فولي مادبكن سجر هدقت زيب جزيد مسجر ناب ديمقراطيا وإرتران رجوع كرن أفريقيا زبل تما زتخيل نحد مقالتي أنحط بأبراهام تصفال والتداليو تولي أربعة نيابة عن معهد دراسات البحوث الاستراتيجية أريد أن أرحب بكم ኣብቲ ከባቢ ሰዓት 10 ናይ ንግሆ ብዝክረ ሰማዕታት ዝተኸፍተ ብቋንቋ ትግርኛን ዓረብን ናይ እንቋዕ ብድሓር መጻኩም ቃል ድሕሪ ምቕራቡ እቲ ወረቓቕትን ውፅኢት ዘተን ብእንግሊዝኛ ይቀፂሉ ናይ እንቋዕ ብድሓር መጻኩም ቃል ዘስምዐ ፕሬዚደንት እቲ ማሕበር ዶክተር ቶማስ ሰሎሞን ንኣድላይነት ከምኡ ዝበለ ሞያዊ ምትእኽኻብ ድሕሪ ምጥቃስ ፈለማ ንዕላማታትን ሸቶታትን እቲ ማሕበር ዘርዚሩ ድሒሩ ዶክተር ቶማስ ሰሎሞን ንድምፂ ኣሜሪካ ብዝሃቦ ሓፂር ቃለ ምልልስ ንኣመሰራርታን ቀንዲ ዕላማታትን እቲ ማሕበር ኣመልኪቱ ከምዚ ስዕብ ኢሉ ዝቆመሉ ግዜ ዓመትን ፈረቓን ኣቢሉ ገይሩሎ ማለት እዩ ዕላማ ዝቆመሉ ማሕበር ክቆም ተባሂሉ ይኮነን ብመጀመርያ ጀሚሩ ናይ ሓደ ግዜ ስራሕ ነይሩ ቅድሚ ዓመትን ፈረቓን ኣብ ወርሒ 2 ማለት እዩ ናይ 2020 ኣብቲ ግዜ እቲ ዝረኣየና ሓደጋ ነይሩ ማለት እዩ
እቲ ኩነታት ቀርና ኣፍሪቃ ናብ ኣዝዩ ተኣፋፊ ገጹ ኩነታት ይኸይድ ከም ዘሎ ተራእዩና ነይሩ እዚ ኸኣኒ ናብ ህልቂት ገጹ ክስዕብ እዩ ዝብል እምነት ስለ ዝነበረና ሓደ ጽሑፍ ኣውፂእና ነርና ማለት እዩ ንዕላማታት ብዝምልከት እቲ 4 ነገራት ኣሎ ማለት እዩ ቀዳምነት ነቶም ምሁራትን ሞያውያንን ዝተፈላለየ ድሕረ ባይታ ዘለዎም ብሓደ መጽኦም ክሰርሕሉ ዝኽእሉ ኩነታት ምፍጣር እዩ ተቐዳማይ ካልኣይ እዞም ምሁራትን ሞያውያንን ተራኺቦም እቲ ክምለስ ኣለዎ ዝበሃል ሕቶታት ብመጽናዕቲ ዝተደገፈ ከመይ ገይሮም ኣጽኒዖም ንጥቕሚ ናይቲ ሕብረተሰብና ንህዝብና ንሃገርና ብዝጠቕመሉ መንገዲ ምቕራብ እዩ እቲ ሳልሳይ እዞም ምሁራትን ክኢላታትን እቲ ሞዮኦም ኣብ ህዝቦም ከውዕልሉ ዝኽእሉ መሪሕ ተራ ክጻወትሉ ዝኽእሉ መንገድታት ክመርሕሉ ዝኽእሉ የዋጽኡ ዝበልዎ ነገራት ከበርክቱ እዩ እቲ ሓሳብ እቲ ናይ መወዳእታ ኸኣኒ ኤርትራ ከምዚ ላይ ክትነብርን እያ እቲ ለውጢ ክመጽእ እዩ ጽባሕ ንጎ ኸኣኒ ብዝሰፍሐ ንህዝቦም ከገልግሉሉ ዝኽእሉ ካብ ሕጂ ጀሚሮም ተኣኻኺቦም ብኸመይ ነበርክት ኢሎም ክሰርሕሉ ዝኽእሉ ኩነታት ምፍጣር ማለት ኣለዎ ኣብቲ ቀዳም ዝወዓለ ዓውደ መጽናዕቲ ናይ ክብሪ ዕዱም ኮይኖም ነቲ ኣጋጣሚ ዝኸፈቱ ፕሮፌሰር በረኸት ሃብተስላሴ ቃሎም ብመገዲ መባሃሊ ርሑቕ ማለት ማንዛ እዮም ሂቦም ፕሮፌሰር በረኸት እቲ ማሕበር ከተኩረሉ ዘለዎ 10 ነጥብታት ብምዝርዛር ዝያዳ ግን ኣብቲ ወሰንቲ ዝብልወን 3 ነጥብታት ተጸቂጦም ተዛሪቦም እቲ ማሕበር ንህልዊ ምዕባለታት ሃገርናን እቲ ዞባናን ኣመልኪቱ ከዓይ ካልኣይ ምፍልላይ ዘይኮነስ በቲ ሞያዊ ዓቕምታቱ ዜጋታት ክሓቁፍን ከቀራርብን እቲ ሳልሳይ ድማ ብህሉ ምዝኽእል ሓጓፋቱ ሓቋፊ ኩሉ ዜጋ ቅዋም ስለ ዝኾነ ኣብኡ ጸቂጡ ክሰርሕ ፕሮፌሰር በረኸት ኣዘኻኺሮም ምርቕቲ ዓውደ ፖለቲካዊ ስነፍልጠትን ምፍታሕ ግጭታትን ዶክተር ሳባ ተስፋሃንስ ንጸጋታትን ድኻማትን ድሕሪ ለውጢ ኤርትራ ኣብ ዝተኰረ ወረቐታ እቲ መደብ ናብ ምዕዳል ኣፍልጦን ብልምዲ ጉጅለ 13 ተባሂሎም ጽውዑ ማያውያንን ምሁራንን ኤርትራውያን ይሰጊሩ እቶም ጉጅለ ኣብ 2000 ዓመተ ምህረት ብማኒፌስቶ በርሊን ዝፍለጥ ደብዳቤ ናብ ፕሬዝደንት ኢሳያስ አፈወርቂ ዝጸሓፍዮም ኣብቲ ኣጋጣሚ ገና ኣቐዲሞም ዘጠንቀቑን ኤርትራ ከይትኸዶ እትፍራሕ መንገዲ ዘመልከቱን ብምዃኖም ፍሉይ ክብሪ ከም ዝግብኦም ኣዳለውቲ ኣመልኪቶም መንግስቲ ኤርትራ ብዛዕባኦም ብዝምልከት ሃገር ገና ብናይ ደገ ተጻብኦታት ኣብ ሓደጋ እንከላን ብናይ ደገ ድፊኢትን ንናይ ካልእ ኣጀንዳ ንምግልጋልን ዝተበገሰ እዩ ብምባል እዩ ዝገልጾ ነቲ ምትእኽኻብ እቲ ዝነበረ ኣኼባ ብምቕጻል ንተራ ሓላፍነትን ተመራምርትን ሞያውያን ኤርትራ ንውሕስትን ሰላማዊትን ኤርትራን ቀርኒ ኣፍሪቃን ዝብል ወረቓቕቲ መዛተይ ዛዕባታትን ብፕሮፌሰር ኣርአያ ደበሳይ ኣቶ ኑረዲን ዓብደልቃድርን ፕሮፌሰር ኪዳነ መንግስቲ ኣብን ቀሪቡ ድሕሪ ነፍሲ ወከፍ ወረቐት ተሳተፍቲ ኣብ ጉጅለ ተኸፋፊሎም ክዛተዩን ውፅኢት ክትዖም ከካፍሉን መድረኽ ተኸፊቱ ነይሩ ናይ መጨረሻ መደብ ዓውደ መጽናዕቲ ብዶክተር ኣስቴር ኣለምሰገድ ዝቐረበን ንሓደገኛነት ለበዳ ኮቪድ-19 ብሕልፊ ድማ ምስ ኤርትራ ተተሓሒዙ ዝቐረበ እዩ ነይሩ ሓያሎ ካብቲ ዝቐረበ ወረቓቕትን ዘተን ሞያውን ኣካዳሚያውን ትሕዝቶ ዘለዎ ደኣ ይኹን እምበር ፖለቲካዊ መርገጺ እቲ ማሕበር እውን ዘመልክት ነይሩ ትካል መጽናዕቲ ኤርትራውያን ንፖሊስን ስትራቴጂን ፖለቲካዊ ጸግዒ ዘለዎ ማሕበር ድዩ ንዝብል ሕቶ አብርሃም ዶክተር ቶማስ በኸምዚ ይመልስ ሕጂ እቲ ፖለቲካዊ ጸግዒ ኩነታት ኤርትራ ኢልካ ክትዛረብ እንተደኣ ኮይንካ ፖለቲካ እተኻ ክትዛረበሉ ትኽእል ኩነታት የለን ትካል መጽናዕቲ ኤርትራውያን ንፖሊስን ስትራቴጂን ኣብ 10 ንኡሳን ጨናፍር ኣተኪሩ ከም ዝሰርሕ ይገልጽ ንሳተን ድማ ንሕርሻ ባህርያዊ ሃብትን ባህልን ስነጥበብን ቁጠባን ፋይናንስን ትምህርትን ስልጠናን ሓይሊ ዕማም ንህጹጽ ሓደጋ ጥዕናን ማሕበራዊ ኣገልግሎትን ሕግን ጸጥታን መራኸቢ ብዙሃን ምሕደራ ከምኡውን ሳይንስን ቴክኖሎጂን የጠቓልል ኣባል ቦርድ ማሕበርን ኣካል ንኡስ ጨንፈር ሳይንስን ቴክኖሎጂን ዝኾነት ዶክተር ኤደን ተስፉ ምርቕቲ ስነ ቅመም ካብ ዩኒቨርሲቲ ኣስመራን ታሕራይ ናይ ዶክተሬት ትምህርታ ድማ ኣብ ዋሽንግተን ዩኒቨርሲቲ ናይ ሴንት ሉዊስ ብዛዕባቲ ኣተኲሮም ዝሰርሕሉ ዓውድን ተራ ደቂ ኣንስትዮን ኣብቲ ማሕበር ንድምፂ ኣሜሪካ ቃላ ሂባ ነይራ ፈልጦ ኤሪፒኤስ ኣብ ናይ ሪሰርች ግሩፕ እንዲኸውን እቲ ቪዥን ዘሎ
galagaliut initiative natizar kliena needs of energy control of industry affairs control contribute can gabriel and comes to hasab kayo dama nati wata mata walado dama at the end of the day nati economy man takhlu bazfi the sentnu sabat kadlina yom natu dama zamal kidfa hasabat kan of course this has for night and still in general there's always a lot of room for growth up to hana khazar bakan tkhina yaw ana lahu ab committee ab 1/3 consider local monetary up to nice time if I were going to talk percentage 30% get the whole engagement halna up to board again will well represented بعتها أو تشعتها ጽማቕ ውጽኢት ክትዕን ለባባታትን ብምዕራብ ዝተዛዘመ ናይቲ ዕለት ምትኽኻት ነተሳተፍቲ ኣብ እዋን ድራርን ሙዚቃን ዝያዳ ክላለዩን ክለዋወጥን ዕድል ብምሃብ እዩ ተዛዚሙ تسمعوا ዘለኹም ካብ ዋሽንግተን ዲሲ ዝፍኖ ሬድዮ ድምፂ ኣሜሪካ እዩ سمعتنا قتيلو مرقص منغستي يونايتد ستيتس زنصبارق رأس أنقص كنبب እዩ ቅድሚ 10 ዓመት ህዝቢ ደቡብ ሱዳን ካብ ሱዳን ተገንጽሎም ሃገር ክምስርቱ መረጹ ክብልዩ እቲ ርእሰ አንቀጽ ሓተቱ ዝጀምር ልዑል ተስፋን ሓጎስን ተጸምቢሎም ድማ 9 ሐምለ 2011 ሓንቲ ሓዳስ ሃገር ዓለምና ተወልደት ይኹን እምበር እቲ ተፈጢሩ ዝነበረ ሓጎስ ብዙሕ ከይጸንሐ ኣብ መብዛሕትአን ሃገራት ምብራቕ ኣፍሪቃ ተስፋ ናብ ዘቑረጸ ኩነታት ተቐይሩ ምኽንያቱ ኣብ 2013 ኣብ መንጎ ፕሬዝዳንት ሳልቫ ኪርን ምክትል ፕሬዝዳንት ሪክ ማቻሬን ንሕንሕ ስልጣን ዘበገሶ ዘይምስምማዕ ተፈጢሩ ናብ ኩናት ሕድሕድ ዓብዩ ኣብ 2018 እቲ ኩናት ሕድሕድ ብስምምዕ ሰላም ክፍታሕ ተገብረ ይኹን እምበር ስጋብ ሕዚ እቲ ቅልውላው ሙሉእ ብምሉእ ኣየቋረፀን ኮሚሽን ሰብኣዊ መሰላት ውድብ ሕብራት ሃገራት ኣብ ወርሒ ለካቲት ንደቡብ ሱዳን ዝምልከት ዘውፅኦ ጸብጻብ ከም ዘርእዮ እናተጋደደ ይኸይድ ምህላው እዩ ትሮይካ እናተባህለ ዝፍለጥ መግለጽ ስሉሳት ሃገራት ማለት እውን ዩናይትድ ስቴትስ እንግሊዝን ኖርዌይን ከም ዝበሎ ታሪኽ ፈላሞት 10 ዓመታት እዛ ንእስቲ ሃገር ከም ዘርእዮ ስቃይ ዝዛየዶ ንጎንጽታት ስዒቦም ሓደጋታት ጥሜት ተፈጥራዊ ኩነታት ዝፈጠሮ ውሕጅን ሕማማትን ዝተጋደድሉ እዋን ምንባሩ እዩ ብምዃኑ ትሮይካ ብቕልጡፍ ሰብኣዊ ሓገዛት ክባጽሕን ኣብ ልዕሊ ደቡብ ሱዳናውያን ንዕኦም ዝሕግዙ ሰራሕተኛታት ሰብኣውያንን ዝወርድ ዘሎ ጥቕዓት ጠጠው ክብል ጸዊዖም በቲ ኣብ 2018 ዝተገብረ ስምምዕ ሰላም ውሕዳት ዜጋታት እቲ ሃገር ተጠቀምቲ ምዃኖም ተራእዩ እዩ ብኻልእ መግለጺ ኣመሓዳሪት USAID ሳማንታ ፓወር ከም ዝበልኦ መራሕቲ ደቡብ ሱዳን ሰናይ ፍቓድ ዓለም ሃብቲ ኣታዊ ነዳድን ካልኦት መወዳእታ ዘይብሎም መነባብሮ 12 ሚልዮን ህዝቦም ክልውጥሎም ዝኽእሉ ዝነበሩ ዕድላት ኣምኪኖሞም እዮም ኣብዚ እዋን ካብቲ በዝሒ ህዝቢ ሱዳን እቲ ልዕሊ ፍርቂ ዝኸውን ቅድሚ ሕዚ ተራእዩ ዘይፈልጥ ንጥሜት ተሳጢሑ ይርከብ ብተወሳኺ 3.8 ሚልዮን ሳልሳይ ኢድ በዝሒ ህዝቢ ካብ ከባቢኡ ተመዛቢሉ ይርከብ 2.2 ሚልዮን ኣብ ጎረባብቲ ሃገራት ዕቑባ ክሓቱ ከለው 1.6 ድማ ኣብ ውሽጢ ሃገር ካብ መንበሪኦም ተመዛቢሎም ይርከቡ መንግስቲ ደቡብ ሱዳን ዜጋታቱ ከገልግልን መራሕቲ ንህዝቦም ቀዳምነት ክህቡን ይግባእ ክብሉ ትሮይካን ኣመሓዳሪት USAID ፓወርን ተዛሪቦም ህውከት ጠጠው ክብል ካብ ምግባር ብተወሳኺ ሰላማዊ ተኣማንን ንኹሉ ዘሳተፈን መረፃ ንምክያድ ቅድመ ምድላዋት ብዕምቀት ክጅምሩ ይግባእ ዝተዋደዱ ሓይልታት ክፍጠሩ ይግባእ ሙሉእ ብምሉእ ፍትሒ ዘረጋግጹ ሜላታት ስግግር ክምስረቱ ይግባእ ወሰንቲ መምሓየሺ ፋይናንስ ብቕልጡፍ ክሳለጥ ይግባእ ኢሎም ደቡብ ሱዳናውያን ናብ ካልኣይ 10 ዓመት ኣብ ዝኣትውሉ እዋን ትሮይካ በቲ ስጋብ ሕዚ ዝተረኽቡ ምዕባለታት ብሓጎስ ይቕበሎም ይኹን እምበር እቶም ፈረምቲ ሃገራት ነቲ ዝኣተውዎ ስምምዕ ብዝተኻእለ ቅልጣፈን ዕምቀትን ቃሎም ከኽብሩ የተሓሳስቡ መራሕቲ ደቡብ ሱዳን ዝፈረምዎም ስምምዓት ሰላም ከምኡውን እቲ ቅድሚ ናጽነት ምርካቦም ዝቃለስሉ ዝነበሩ ዕላማ ሃገር ናይ ምምስራት ሕልሞም ከቢድ ስራሕ ዝጅምሩሉ እዋን እዩ ክብላ ፓወር ወሲኸን ገሊፀን እየን ክብል እቲ ርእሲ አንቀጽ ሓተቱ ዛዚሙ ንሰማዕኩምዎ መርገጽ መንግስቲ ዩናይትድ ስቴትስ ዘንጸባርቕ ርእሲ አንቀጽ እዩ ክቡራትና ሓፈሻዊ መደባትና ፈጺምና ኣለና ስለዝተኸታተልኩምና ክብረት ይሓበልና